ብምቕጻል እምበኣር ናብ ናይ መልቲፕሊኬሽን ቴክኒክ ንተዓዘብ። ንኣብነት ሓሙሽተ ዝረብሖ ኣርባዕተ ክንደይ እዩ? እዚ ቀሊል፣ እቶም ቀለልቲ ቁጽሪ እዮም። እቲ ቀንዲ ኣገዳሲ ጉዳይ እቲ ኣገባብ እዩ። ኣብ ብሓንጎልና ክንድምር ከለና ማለት እዩ። ንኣብነት ኣይፈለጥናን ንበል። ሓሙሽተ ዝረብሖ ኣርባዕተ ክንደይ እዩ? በቲ ክንሪኦ ዝደለና ኣገባብ። እዚ እቲ ቤዚክሊ ሓሙሽተ ተደመሮ ሓሙሽተ ተደመሮ ሓሙሽተ ንሓሙሽተ ኣርባዕተ ግዜ ብገዛእ ርእሳ ነራብሓ ከለና ማለት እዩ። ልክዕ ከምዚ ክንድዚ ግዜ ተደሚርናዮ ንሓደ ቁጽሪ ክንድዚ ይህበና ማለት እዩ። እቶም ክልተ ሓሙሽተ 10 ይህቡና፣ እቶም ክልተ ዝተረፉ ሓሙሽተ ከዓኒ 10 ይህቡና። እምበኣር እቶም ክልተ 10 ከዓኒ 20፣ ልክዕ ከምዚ ናይ ገረብ ኣቑጽልቲ ማለት እዩ። ወይ እውን ብተመሳሳሊ መገዲ ሓሙሽተ ዝረብሖ ኣርባዕተ ዝነበረ ኣርባዕተ ዝረብሖ ሓሙሽተ ክንገብር ንኽእል ኢና። ድሕሪ ቸክ ክንገብሮ ተደሊና ከዓኒ ንኣርባዕተ ሓሙሽተ ግዜ ምስ ገዛእ ርእሳ ተራቢሕናያ፣ እቶም ቀዳሞት ኣርባዕተ ሸሞንተ ክኾኑ እዮም፣ እቶም ካልኣይ ኣርባዕተ ክልተ ኣርባዕተ ከዓኒ ኣርባዕተ ሸሞንተ ክኾኑ እዮም። እታ በይና ዝተረፈት ኣርባዕተ፣ ሸሞንተ ምስ ሸሞንተ 16 ተደመሮ ኣርባዕተ 24 ማለት እዩ። እምበኣር ብምቕጻል ሽዱሽተ ዝረብሖ ሓሙሽተ ንተዓዘብ። እዚ ኸኣ ተመሳሳሊ ምስ ሓሙሽተ ዝረብሖ ሽዱሽተ ማለት እዩ። እታ ሓንቲ ክንገብራ ዘለና ነገር ንሽዱሽተ ሓሙሽተ ግዜ ነራብሓያ ብገዛእ ርእሳ። እዚ ማለት ከዓኒ እቶም ክልተ ቀዳሞት ሽዱሽተ 12 ክኾኑ እዮም። ቀጺልና እውን እቶም ካልኦት፣ እቶም ክልተ ዳሕረዎት ከዓኒ 12፣ ተሪፍና ሽዱሽተ፣ 12 ምስ 12 24 ክበና እዩ፣ ተደምሮ ሽዱሽተ 30 ማለት እዩ። እምበኣር ሸሞንተ ዝረብሖ ሰለስተ ክንደይ እዩ? እምበኣር ንሸሞንተ ሰለስተ ግዜ ንድገማ። እቶም ክልተ ቀዳሞት ሸሞንተ 16 ክኾኑ እዮም። እቲ ዝተርፍ ሸሞንተ በይኑ ኣሎ። 16 ምስ ሸሞንተ ምስ ንደምሮ ከዓኒ 24 ክበና እዩ። እዚ እቲ ዓይነት ኣራብሓ እዩ ዘቃልለልና ዘሎ። ልክዕ ከምዚ 10 ተደመሮ ሽዱሽተ ተደመሮ ሸሞንተ ጌርኩም ውሰድዋ። 10 ተደመሮ 14 24 ዓይነት ኣገባብ ጥራይ ማለት እዩ። እምበኣር ካልእ ዓይነት መልቲፕሊኬሽን ክልተ ዲጂታል ዘለዎ ማለት እዩ። 20 ዝረብሖ 13 ንኣብነት። 20 ዝረብሖ ሰለስተ ሓደ ሓደ ግዜ ካልእ ዓይነት ኣገባብ ኣሎ መራብሒ ንኽነራብሕ ከለና ከቃልለልና ድኽእል ማለት እዩ። ንኣብነት ልክዕ ከምዚ 20 ዝረብሖ 10 ዝረብሖ ሰለስተ፣ ልክዕ ከምዚ 20 ዝረብሖ ሓሙሽተ 100 ምዃኑ ንፈልጥ ኢና። 20 ዝረብሖ ሓሙሽተ እንደገና ከዓኒ 100 ምዃኑ ንፈልጥ ኢና። እምበኣር ሰለስተ ግዜ 20 እንድሕር ርኢናዮ ከዓኒ 60 እዩ። እምበኣር ኣብዚ ንዕዘቦ ዘለና 10 ዝረብሖ 20ን 20 ዝረብሖ ሰለስተን። እምበኣር ብጠቕላላ 260 ክበና እዩ። ምኽንያቱ ነታ 10 ናብ ክልተ ሓሙሽተ መቒልናያ፣ ነታ ሰለስተ በይና ከኣ ኣትሪፋልና መወዳእታ ማለት እዩ። ነዚ ኣስፍሕ ኣቢልና ንምዕዛብ ከምዚ ብኻልእ ኣገባብ ንተዓዘቦ። ተዘዋዋሪ ሓደ ዓይነት መልሲ ኮይኑ፣ 20 ዝረብሖ ኣብ ብራኬት ብምእታው 10 ተደመሮ ሰለስተ፣ ኣብ ብራኬት ግን ኣይትረስዕዋ። 20 ዝረብሖ 10 ከም ተቐድም ኣቢልና ዝረኣናዮ 200 እዩ። 20 ዝረብሖ ሰለስተ ከዓኒ 60 ይብና ነይሩ። እምበኣር 200 ተደመሮ 60፣ 260። እዚ ክልተ ካልእ ዓይነት ኣገባብ ንዝያዳ ንምርዳእ ባይዘወይ ተደጋጋሚ ኣብነት ንተዓዘብ። 25 ዝረብሖ ሸውዓተ ክንደይ ክበና ይኽእል? ንኣብነት ናይ ሸውዓተ ክንደይ ኮርድስ ኣሎ? ሸውዓተ ናይ 75 ቦክስ ኮርድ እዩ። እዚ ማለት ከዓኒ 175። ነዚኣ ቸክ ንምግባር 25 ናብ 25 ንፈላልየን። ሸውዓተ በይኑ ነትርፎ። ሸውዓተ ዝረብሖ 20 ክንደይ ክበና እዩ? እምበኣር ክልተ ዝረብሖ ሸውዓተ 14 ምዃኑ ንፈልጥ ኢና። እታ ዜሮ ተእቲናሉ 140 ይበና ማለት እዩ። ድሕሪ ደኣ 140 ንጸሓፋ፣ ሸውዓተ ዝረብሖ ሓሙሽተ ከዓኒ 35 ምዃኑ ንፈልጥ ኢና። 140 ተደመሮ 35 ድሕሪ ደሚርናዮ፣ ልክዕ ከምዚ ጌርና ንፈላለየ ንኽእል ኢና። 140 ተደመሮ 30 ተደመሮ ሓሙሽተ። እዚ ማለት ከዓኒ 140 ተደመሮ 30 170 ክበና እዩ። ተደመሮ ሓሙሽተ ከዓኒ 175፣ ዜርና ዜርና ናብታ መልሲ ማለት እዩ። ቸክ ክንገብራ ከለና። እምበኣር ካልእ ኣብነት ኣብዚ ንተዓዘብ። 50 ዝረብሖ 49። ሕጂ ናይ 49 እታ ቫልዩ ክንረኽባ ኣይደለናን፣ ምኽንያቱ ክትበዝሓና እያ። በንጻሩ ግን ናይ 50 ዝጎደሎ ሓደ ክንገብር ኢና። 49 50 ዝጎደሎ ሓደ እዩ። 50 ዝረብሖ 50 250 ምዃኑ ፈሊጥና፣ 2500 ምዃኑ ፈሊጥና። 50 ዝረብሖ ኔጌቲቭ ሓደ ከዓኒ ኔጌቲቭ 50 ማለት እዩ። እዚ ማለት ከዓኒ 2500 ዝጎደሎ 50 ከዓኒ 2450 ክትበና እያ። እንድሕር ነዚ ብሬክ ክንገብሮ ደሊና ከዓኒ 2400 ተደመሮ 100 ዝጎደሎ 50 ግበርዎ። እዚ ማለት ከዓኒ ዳይሬክት መልሲ 2400 ተደመሮ 50 ክትበና እያ። ዳይሬክት ናብ 2450 ክተምፃና እያ ሳኻ። ንኣብነት ኣብዚ ካልእ እንተዓዘብ 99 ዝረብሖ 80 ንዕዘብ ኢና። ተደጋጋሚ ኣብነት ነታ 80 ኣይኮናን ክንፈላልያ፣ ነታ 99 ሓደ ክንድምረላ ኢና፣ 100 ክትበና እያ፣ ዝጎደሎ ሓደ ክንገብር ኢና። እቲ ዝደመርናዮ ነጉድሎ ማለት እዩ። 80 ዝረብሖ 100 8000 ምዃን ንፈልጥ ኢና ማለት ነታ ሓደ ዝረብሖ ሸሞንተ ሸሞንተ እዩ፣ እተን ሰለስተ ዜሮ ነእትወን 8000። ሸሞንተ ዝረብሖ ሓደ ሸሞንተ እዩ፣ እታ ዜሮ ነእትዋ 80። እምበኣር 8000 ዝጎደሎ 80 ሂባና ኣላ ማለት እዩ። እዚ ማለት ከዓኒ 7900 ተደመሮ 100 ዝጎደሎ 80 ማለት እዩ። ነዚ ድሕር ርኢናዮ ከዓኒ 100 ዝጎደሎ 80 20፣ 7900 ተደመሮ 20 ከዓ 7920። ነዚኣ እንድሕር ቸክ ክንገብራ ደሊና 99 በቲ ናይ ኦልድ ፋሽን ማለት እዩ፣ ዝረብሖ 80፣ ዜሮ ዝረብሖ ትሽዓተ ዜሮ እዩ። ባይዘወይ ዜሮ ምስ ዝኾነ ቁፅሪ ተተራቢሑ ዜሮ እዩ፣ ዳግማይ ዜሮ ክበና እዩ ማለት እዩ። ብምቕጻል ሸሞንተ ዝረብሖ ትሽዓተ እንድሕር ኣራቢሕና 72፣ ክልተ ጽሕፍ ሸውዓተ ኣለኒ። ሸሞንተ ምስ ትሽዓተ እንድሕር ኣራቢሕና እንደገና 72፣ ክልተ ምስ ሸውዓተ ትሽዓተ 79 ማለት እዩ። እዚ ከዓኒ 7920 መልሲ ይብና ማለት እዩ። ሓንቲ ናይ መወዳእታ ኣብነት እንተዓዘብ 76 ዝረብሖ 54። እዚ ነታ 76 ናብ ብሬክዳውን ክንገብራ ኢና። እዚ ከዓ 70 ተደመሮ ሽዱሽተ፣ ነታ 54 ከዓኒ ብሬክዳውን እንድሕር ጌርናያ 50 ተደመሮ ኣርባዕተ ማለት እዩ። እምበኣር 70 ምስ 50 ክነራብሖ ደሊና ሸውዓተ ዝረብሖ ሓሙሽተ 35 ምዃኑ ፈሊጥና እተን ክልተ ዜሮ ንድምረን። ብምቕጻል፣ 70 ዝረብሖ ኣርባዕተ ንግበር። 70 ዝረብሖ ኣርባዕተ፣ ሸውዓተ ዝረብሖ ኣርባዕተ 28 እዩ። እታ ሓንቲ ዜሮ ንድምራ 280 ክበና እዩ። ብምቕጻል ሽዱሽተ ዝረብሖ 50 300 ክበና እዩ። ምኽንያቱ ሽዱሽተ ዝረብሖ ሓሙሽተ 30፣ እታ ዜሮ ነምፃ 300። ብምቕጻል ሽዱሽተ ዝረብሖ ኣርባዕተ 24፣ እዛ ዓዲ 10 ማለት እዩ። ሕጂ እምበኣር ክንድምሮ ኢና። 3500 ተደመረ ብምባል 280 ምስ 300 ተደሚርናዮ 580 ክበና እዩ። 24 ከም ደለዎ እንድሕር ኣምፂናዮ ወይ ድማ ብሬክዳውን ንግበሮ፣ 20 ተደመሮ ኣርባዕተ፣ 580 ተደመሮ 20 600 ክትበና እያ። ተደመሮ ኣርባዕተ ይተርፈና ማለት እዩ። እምበኣር፣ ኣብዚ 4100 ክበና እዩ። ተደመሮ ኣርባዕተ፣ ምኽንያቱ እዚኣ እንድሕር ደሚርናያ ከዓ 4104 ክትበና እያ ከም መልሲ። እንድሕር ቸክ ክንገብራ ደሊና ባይዘወይ ነዚኣ 76 ኣብ ርእሲ 54 ንግበር፣ ሽዱሽተ ዝረብሖ ኣርባዕተ 24፣ ኣርባዕተ ጽሕፍ ክልተ ኣለኒ። ብምቕጻል ሸውዓተ ዝረብሖ ኣርባዕተ 28 ተደመሮ ክልተ 30 ክበና እዩ። ብምቕጻል ዜሮ ከም ናይ ምድማር ባይዘወይ ኩሉ ግዜ ኣብ መወዳእታ ዜሮ ንገብር። ሓሙሽተ ዝረብሖ ሽዱሽተ 30 እዩ፣ ዜሮ ጽሕፍ ሰለስተ ኣለኒ። ሓሙሽተ ዝረብሖ ሸውዓተ ከዓኒ 35 ተደመሮ 38 ይኸውን። ተደመሮ ሰለስተ ባይዘወይ። እምበኣር ኣርባዕተ ኣለኒ፣ ዜሮ። ሰለስተ ዝረብሖ ሸሞንተ 11፣ ሓደ ጽሕፍ ሓደ ኣለኒ። ሰለስተ፣ ሓደ ዝረብሖ ተደመሮ ሰለስተ ከዓኒ ኣርባዕተ። እታ መልሲ ከዓ እምበኣር ከምታ ቅድም ኣቢልና ዝረኸብናያ 4104።